سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا حبرتات عزنا لكم قريبنا لنا نمكتالكم بخبر نعدم كلام مدرك تور دلا بروفينس لومي ابت سلاسلو روسياو ابال كلوب اسانا الكسندر بلاسوف تعويتلهم زلو مع عمت مس كلوب اسانا كتصاوت سفرار مودع 23 عمت اموداتا كيلومتر بزغبره ترارس كاتيو نبينو ب4 ساعات 30 دقيقه 57 كالتاتن عود كلاي مدرك تور دلا بروفينس كوينم 24 كالتات دحرانا بحنصاص كابز مصت غجله تقرارماي تيم سانوان زخونه هولنداوي ويلكو كالدرمان تعويتم كلاي درجه كحزن كله ودغانتو نعوز مدرك زخونه كازاخستاناوي الكسي لوشينكو دما سالساي مخان وردرو زازيموم ኤርትራን ተቀራረም ቲም ሳብ ሓደ ደቅን 7 ካልታትን ዝድሓረት ጉጅለ መምጻ አማኑኤል ገብረ እግዚአብሔር መበል 37 ከመውን መርሃ ቅዱስ መበል 36 ምዃን ውድድሮም በሰላም ዛዚሞም አውጥሎም መድረክ ሻምፒዮን ሩሲያ ዝኾነ አሌክሳንደር ብላሶቭ መሪሕነት ዝውድር ብምሓዝ ናብ ናይ ጽባሕ ሳልሳይ መድረክ ቱር ዴላ ፕሮቪንስ ካትዮም በጋንታታት ኣብ ሰዓት ግዜ ሎሚ ዝኸሰበት ኣስታና መሪሕነት ዝውድር ተረኪባቶላም ب20 حدن غانتاتات تماكيلو نميتن 23 تقرادم تطرنيفو ناسات سوم مولو شحن 135 بسلسة كيلومتر سوعزه زور لانكاوي لومي اب ساعتات قدم قطري تزازيموم تقرادمتي لومين ناي زازاميت مدرخ ودروم نمكيادو 115 تقرادمتي نا مسمر بقص رقيبهم صوتا دما اب ساعه 43 جدشان نارغصو بحد ساعه 20 ساعه دقن شمونته كاليتاتن يوم زازيموم عهود لوم دما اول دوب افريكايت كلب انتته برو سايكلين زخونه جرمناوي واشيل ماكسي كوينوم جرمناوي تقرارماي لومي بازي بلوتس كتصبتاو دريف نيطلاو لوكا بيتشوني كمون اوسترالياوي تاج جونز بمسعر نمبل كلاي غزيو ناي مدرك عود زمتصالهم ኤርትራዊ ምትከል ይብ ድማ ካብ ዕውት ግዜ ከይከሰረ መበል 18 ምዃን ውድድሩ በሰላም ዛዚሙሎም አሁን ግዜ 26 ሰዓትን 39 ደቂቃን 59 ካልታትን ዙ ሓደ ግዜ ዘመዝገበ ኢጣልያዊ ተቀዳማይ ክለብ ቲም ሳፑራ ሳይክሊንግ ዝኾነ ዳሊኖ ቺናሎ ኣብ ታሪኹ ንፈልማ ግዜ ተዓዋቲ ዝውድር ምዃን ቢጫማልያ ወኒንዎም 26 ካልታት ካብ ዳኒኖ ዝድሓረ ኢቬኒ ፌዴሮፕ ካላይ ክኾን ከሎ ሩሲያዊ ኦፕሽን አርቴም ድማ ሳልሳይ ምዃን ናብ መድረክ ደይቦም መትከል ኢዮብ ካብ ተዓዋቲ 8 ደቂቃን 23 ካልታትን ምድሓር መበል 23 ኮይኑ ነዚ ናይ 8 መድረኻት ውድድር በሰላም ዛዚሞም መትከል ኢዮብ ጽባሕ ካብ ካልእ ማሌዥያን ኢንተርናሽናል ክላሲክ ሬስ ተሰሚዩ ካልእ ውድድር ምስ ክለቡ ክሳተፍ እዮም كمال مشتات سخايده ግጥማት ፍርቅ ፍጻሜ ኮፓ ዴልሬይ ማለት ዋንጫን ጉስፓኛ ሪያል ሶሲዳድ ንክለብ ሚራንዳስ ዓዲማ ክልተ በሓደ ሲዕራታም ሶሲዳድ ኣብታሽ ዒትሪን ዝረኸበታ ፍጹም ግላ ወዲ 22 ዓመት ስፓኛ ሓለቐ ጋንታ ሚኬል ኦርዛቫል ናብ ሾቶ ሙሉዋጥ መሪሕነት ክትሕዛን ከሎ ክለብ ሚራንዳስ ድማ ኣብ መበል 39 ደቂቃ ሚካኤል ማልሳ ብዘመዝገባ ሾቶ ክትመሓረር ኺላ ነይራ ሶሲዳድ ድሒራ ካብ ብልቓሕ ምስ ኣምጽዋ ዝርከብ ብሉጽ ኖርዌጃዊ መንሰይ ማርቲን ኦዴጋርድ ካልእ ሾቶ ብምርካባ ድማ ግጥም ቀዳማይ እግሪ ክልተ በሓደ ክትዕወተሉ ኪኢላላም እንግሊዛዊት ክለብ ማንቸስተር ሲቲ ንሕግታት ፋይናንሻል ፌር ፕሌይ ብምጥሓሳ ፌደሬሽን ኩዕሶ እግሪ ኤውሮፓ ማለት ዩኤፋ ንክልተ ዓመታት ካብ ውድድር ሻምፒዮንስ ሊግ ዝኣሊ መቕጻዕቲ ኣስዒብላ ማን ሲቲ ብመሰረት ወሪድዋ ዘሎ መቕጻዕቲ ኣብ ዝቕፅል ዓመት 2020-21 ከምኡውን 2021-22 ካብ ዝኾነ ኤውሮፓዊ ውድድራት ካብ ምስታፍ ክትእገድን ከላ ብተወሳኺ እውን 30 ሚልዮን ዩሮ ገንዘባዊ መቕጻዕቲ ተበይንላሎም ኣብ 2018 ማን ሲቲ ተመሳሳሊ ክሲ ቀሪቡላ ምንባር ዝከር ኮይኑ በዚ ወሪድዋ ዘሎ መቕጻዕቲ እዛ ዓመት ንዓላምያ ፔፕ ጓርዲዮላ ናይ መወዳእታ ጻንሖቱ ክትከውን ከም እትኽእሉን ይግመታሎም እዚ ን4 ዓመታት ንማን ሲቲ ዝዓለመ ኣሰልጣኒ ንውድድር ፕሪምየር ሊግ ብኣደናቂ ገስጋስ ክልተ ግዜ ከም ተዓወተሉ ዝከር ኮይኑ ኣብ መድረክ ሻምፒዮንስ ሊግ ግን ንማን ሲቲ ኪንዮ ርብዕ ፍጻሜ ከገስግዛ ኣይከኣለን ብዘይካዚ ምስ ክለብ ባየር ሙኒክ 3 ዓመታት ኣብ ዝጸንሐሉን ነዛ ኣህጉር ኤውሮፓ ዝዓበየ ጽዋ ኢዱ ከምብረላ ኣይከኣለን زخبركم تخاطلتي سينما سمره فالنتاينز داي كما يبعيلكم نقولكم بزا معلت زيا اب تصمدو فقر زلكم هابي فالنتاينز داي رحس معلتي فقراتي يغبرلكم نابلا كلا سبورتاين فالنتاينز داي بخمي يحلفهم ناخنا بلوكم ينام